እቲ ሰብኣይ ልቦለዳዊ ሳንታ ደራሲ ነጋስ ወልደ ማርያም ገስጋሲ እቲ ሰብኣይ ሰላምታ ናይ ብጻሕኩም ኣብ ዝተፈላለዩ ኩርናዓት ዓለምና ትርከቡ ፍትዋት ተኸታተልቲ መደባትና ከመይ ትቕንዩ ትሕዝቶ መደባትና ከመይ ኣሎ ንዓኹም ዝበቅዕ ክኸውን ተስፋና ሙሉዩ ኣብ ናይ ሎሚ ትሕዝቶ መደብና እውን ከም መቐጸልታ ነቲ ኣብ ዝሓለፈ መደብና ዘቕረብናልኩም መበል 11 ክፋል ልቦለዳዊት ዛንታ እቲ ሰብኣይና ሒዝናልኩም መጺና ዘለና ከም ወትሩ ኣቐዲምና ኮመንት ሼር ላይክ ከምኡን ሳብስክራይብ ምግባር ኣይትረስዑ እናበልና ኣብ ዝሓለፈ 10 ክፋል ትሕዝቶ ልቦለዳዊት ዛንታ እቲ ሰብኣይ ኣቶ ተፈሪ ናሃሮም ከይጎደለ ወይዘሮ ትምኒት ናብቲ ስራሕ ምምጻኣ ንስኒት ከም ዝሓተትዋን ስኒት እውን መጤን ከም ዝነበራ ከም ዝነገረቶምን ኩሉቲ ብዛዕባ ኣቶ ተፈሪ ዝሓተታውን ከም ዘዕለለቶምን ወይዘሮ ትምኒት ኣብ መንጎ ስምዒተንን ብዛዕባ ኣቶ ተፈሪ ሓበሬታ ዝሃበንን ሰብ ኣማንታ ሓሳባት ከም ዝተቐርቀራን ኢና ተኸታቲልና ነርና መበል 11 ክፋል ልቦለዳዊት ዛንታ እቲ ሰብኣይ ንከታተል ግን ከኣ እዚ ንሱ ጥራይ ዝፈልጠኒ ሰብ ካብ በኣካል ብቴሌፎን ደው ኢሉ ጥራይ ክነግረኒ ምድላይ ካብ ምንታይ ዝተበገሰ ክኸውን ይኽእል ንነፍስን ሓተታ ርክብና ርዩ ኸባእሰና ዝደለየ ድኸውን ወላስ በቕንዕና ሕልንዋ ኣዚዝዎ መልሲ ዝደልዩ ሕቶታት ፈነዋ ክሳብ ሽዑ ክውስናሉ ኣብ ዘይኽእላ ተማታኣ ሓሳብ ነበራ ኖ እዚ ሰብ ዝብሎ ዘሎ ምስቲ ቐጻሊ ተፈሪ ዘንጸባርቆ ዝነበረ ኣካይዳን ጠባይና ዛሚደ ክሪአን ከለኹ ሓቂ ኸይኮነ ይተርፍኒ ስለዚ ኻብ ምንጻጉ ሓቂ ምዃኑ ኣሚነ ክቕበሎ ይቐለኒ በቲ ዝመፀን ሓበሬታ ኣብ መደምደምታ በጽሓ በዛ ቀዳሜቲ መስርሕ ዕግብቲ ክሳብ ዝኾንኩ እቲ ዝተርፈኒ ዳ እንታይ እዩ ናብቲ ዝሓደርዎ ሆቴል ከይደ ከረጋግጽ ዋላስ ሰገጥ በላም ኖ እዚ መኸውን ዝኽእል ኣይመስለንን ካልእ ሲትረፍ ናይ ፖሊስ መሰነታ ኸድልየኒ ይመስለኒ እዝን ካልእን ድማ ዋላ ዳ ንምርጋጽ እንተኾነ ዝያዳ ሃልክን ድኻምን ዘለዎ ይስመስል ስለዚ ካልእ ብዝቐለለ መንገዲ ክውዳእ ዝኽእል ሓሳባት ከናድለኒ በላ ንነገራት ንምፍትሖም ስለ ዝኸበደን ነትፈ ለማ ደው ኢለ ሓበሬታ ዝሃበኒ ሰብ ደው ኢለ ኣረጋጊጽካ ንገረኒ እንተበልኩኸ ይኽፋኣለ ይድኸውን ኣብ ምጥርጣር ነበራ ንነፍሰን እውን ትጋገየለኺ ክብላ ኣደለያ እንታይ እሞ ኣብ መንጎ ፍርሕን ስክፍታን እንዶ ተቐርቀራ ኖ ትማል እንተገዳስነት ርኡ ከም ዘይመስግን ኮስ ሕጂ ድማ ተመሊሰ ኣረጋጊጽካ ነገረኒ ክብሎ ኖ እዚ ሞ ብፍጹም ክኸውን ዘይብሉ እንድዩ ዝገበርኩ ገይረ ካልእ ኣማራጺ ምንዳ እዩ ዝሕሸኒ ድሒረን ጌጋ ውሳኔ ሒዘን መጽናሕን ስለዝተረድአን ካልእ ዝሕሹ ሓሳባት ንኽፈጥራ ሓሰባ ተፈሪ ድሕሪ ተኻ መገሻ ምምላሱ ዘርኣየኒ ስምዒት ምስቲ ቀደም ድሕሪ ምግጋይ ዘርኣየኒ ዝነበረ ባህርያት ከነጻጽሮን ከለኹ ዋላ ሓንቲ ዘፈላለየ የብሉን ንሱ እውን እንተኾነ ኩሉ ነገራቱ ኻባይ ክኽውሎ ዝደሊ ነገር ከም ዘለዎ ኣጠማምቱ ይነግረንሎ ፍታሕ ከም ጽኡለይ ይኽእል እዮም ዝበልኦም ባህርያት በዓል ቤተን ክዝክራ ጀመራ ስለዚ ግምተይ ዝኻብ ኮነ ተፈሪውን ዋላ እንተተጋጌ ክነግረኒ ዘለዎ ተኽእሎ ትሕቲ ባዶ ስለ ዝኾነ ካልእ ፍታሕ ከምጽእ ዝኽእል ሓሳባት ክሓስብ ኣለኒ እዛ ቆልዓ እንዲኻ ምሕጋዝ ኣብያትኒ ኣንፈት ዕላልና እናቐይርኩ ክትነግረኒ ፈቲንያ እሞ ዋላ ልባ ዝርከብ ኣይኮነን ካብ ከም እንጓል ኣንስተይቲ ተስፋ ብምስኣንን ኣቆጢዕዎን ነበረ እሞ ከም ሰብ መጠን ብገለ ነገር ተሰማሚዖም ዶ ከዊሎም ለይህሉ እምበር ማዕረኽ እንድዝስ ክኸወለኒ ዝኽእል ኣይመስለንን ባዕዳዊ ግምተን ቀጸለ እዚ ጉዳይ ከም ዝሪኦ ዘለኹ እንተኾይኑ ኣዝዩ ኸይከበደኒ ይተርፍኒ ኮይኑ ተሪፉ ተስፋይ ካብ ዘቆልዓ እዩ ካብኣ ዝሓልፉን ኣይመስለንን ስለዚ ዝገበርኩ ገይረ ከም ትሕግዘኒ ዝገብረሉ ግዜ ሎሚ እዩ ካብ ተፈርን ላዕሊ ዋላ ብባህሪ ኣባይ ስለ ተቐርብ ዋላ ጊደ ክዕላ ኣለኒ ኣብ መወዳእታ ሓሰበን ደምደማ ማማ ትምኒት ደሓን ዲኽ እንዳ
እንታይ ዳስ ፈዘዝክን ትመስላ ነተን ካብ ዝመጻት ሒዘን ኣብ ቅድሚ ኣኾፍ ካብ ዝብላ ቃል ከም ሉቓ ዘይረኣየትን ወይዘሮ ትምኒትያ ኩነታተን ተጣየቐን ነይራ ኩሉ ኩነታተን ናይ ደሓን ዘይምዃኑ ትኩስ ስምዒተን ይነግር ነበረ ትም ዘበለን ምኽንያት ድማ ንሱ ክኸውን ከም ዝኽእል ገምጊማ ነበረት ደሓኔ ካዕቦ ትንፋስ ድሕሪ ምፍናው ሓንሳብ ናብ ስኒት ጠሚተን ኣንፈተን ናብ ግዳም ሰለዳ ኩሉ ነገር እዩ ዘተሓሳስበን ነይሩ ናይ በዓል ቤተን ኣሉ ምባል ኣማራጽ ሲኢነን ከይፈተዋ ከም ንቡር ተቐቢሎን ኣኸብቃዓ ስኒት እውን ኣሰር ኣቶ ተፈሪ ሲዒባ ነገራት ክሸፋፍን ምብጋሳ ካብ መቆጣዕ ሓሊፉ ኣሕሚሞን ነበረ ቁሩብ ከዳ ከምኡ ዘግበረን ምኽንያት ንምፍላጥ ሕታ ቀጸለት ኣብቲ ትካል ካብ ትመጽእ ልዕሊ ፍርቂ ሰዓት ኣቆፂረን ክንሰን ዝኾነ ቃል ከም ሉቓ ዘይምኽኣለን ገለ ዝተረፈ ሓድሽ ጉዳይ ከይህሉ ኣብ ጥርጣረ ነበረት ስምዒትክን እኳ እዩ ዘሕብረኒ ዘሎ እንታይ ዶ ኮይና ኢና ባዕላ ከይተነግረት ጉዳያታ ምፍታሽ ኣተወት ዘይጸልዋ ግዲ መሲልዋ ተገዲሲ ኣተሓትት ነይራ እቲ ጉዳይ ኣብኣ ከም ዝምርኮስ ምስ ፈለጠት ግና ነገራት በንጻሪኡ ክኾና ዝኾናያ ደኣ መሊኡ ስኒት ጓለይ ንሕና ደኣ እንታይ ከዘይንኸውን ኣቦ ከተፈሪ ክሳብ ዝሃለው ሽግራይ ክገድፈናን ይዛ ጓለይ ተፈሪ ይጸገምና ኣንፈት ዝነበሮ ግን ከኣ ምስቲ ባህል ዝደላ ሓሳብ ሃባ ተረዲእዋን ተሓገዘተን ብምባሌን ዘእንፍታላ ነይረን እንተ ግብረ መልሲ ስኒት ግና እንታይ ከም ዝኸውን ኣይፈለጣን ባባ ተፈሪ ሕጂ ኸንታይ እዮም ገይሮም ስምዓቶ ተፈሪ ምስ ተላዕለ ኣብ ስምዒት ኣትያ ከይተረድኣ ገለ ኣንፈት ሃበት ኣብቲ ህሞት ስኒት ልክዕ ቆፈን ህቢ ከም ዝተንከፈት ኮይና ብዘይ ተረዳእ አንደበት ንጥርጣረ ወይዘሮ ትምኒት ዘራጉድ ሓሳብ ያሂባ ስኒት ኣብ ውዑይ ስምዒት ስለ ዝነበረት ተምልቆም ቃላት ተስተብህለሎም ኣይነበረትን ተፈሪ ደኣ እንታይ ከዘይገብሩ ኩሉ ነገሮም ኣበርን ጌጋን እንድዩ ጉድ ካብ ምግባር ይዕርፉ ደልክዮም ንሱ እንዲ ምሳሖም ድራሮም ኣንፈት ምስ ረኸባ ገጸን ናብ ስኒት መሊሰን ነገራት ከጣለላ ስምዒታ ምንባብ ኣተዋ በብቁሩብ ሃዲአንን ተፈቲነን ገለ ሓድሽ ነገር ክፍጠር ከም ዝኽእል ተረድኣ ማማ ትምኒት ኣይሓስክናነን እኮ እንታይ ድዮም ገይሮም ኣብ ትፈልጦ ጉዳይ እሞ ዘይፈለጠት ኮይና ክትዋሳእ ፈተነት ዝመጽ ይምጻእ ዝበለት እያ ትመስል ካልእ ኣማራጺ ስለ ዘይነበረያ ከምኡ ትገብር ነይራ ዝገርም እኳ እዩ ወይዘሮ ትምኒት ኣፈን ጠምዘዛ ተግባር ስኒት ምስ ረኣያ ኣብ ናይ ተዋስኦ መድረኽ ዘለዋ ኮይኑ ተሰምዐን ብተግባራውን ኣመና ጓህያ ነይና ይኽን ካብ ምውሳእ ወጻኢ ካልእ ምርጫ ስለ ዘይነበራ ወይዘሮ ትምኒት ክሳብ ዝኸደላ ከይፈተወት ናብ ናይ ምውሳእ ባህሪ ክትዕቆብ ተገዲዳ ነበረት እዚ ግብሪ ኸገሪም እንጓለይ ክንደይ ከትኽእልሉ ሕተአን ምስ ስምዒተን ተላፊኑ ካልእ ኣንፈታ ምፍጣር ነበረ ኣብ ክልተ ተቐራኒ መንገዲኡ ዝመርሐን ነይሩ መወዳእትኡ ከመይ ዝበለ መዕረፊ ከም ዝርከቦ ግና ይፈልጥ ኣይነበራን ግብረይ ደኣ እንታይ ኮይኑ ዝገርመክን እንታይ ዶ ገይረ ሙስሊ ባህሪ ኣብ ምእንጋድ ነበረት ብዝኾነ መንገዲ መዓልቱ ዘይኣኸለ ጉዳይ ኣፋ ክትከፍት ከም ዘይኮነት ደምዲማ ነበረት ግና ዘየቕስና ጉዳይ ስነይሩ እዩ በኣቶ ተፈሪ ዝጀመረ ነገር ናብ ኣና ተገምጠለ ምስ መጸ ክኸራ ምዃኑ በረሃላ ስኒት ሎሙ ካበየ ከምፂኺ ይፈልጥን ክናባኾን ክለኺ ዝገረደ ድማ እናፈለጥክና ተረዳእክን ኣብ ጌጋ መንገዲ ትስጉም ምህላውኪ ዝነበረከ ቅንዕና ደበይኺ ሙስሊ ባህሪ መቕናት መሪጽኪ እቲ ኩሉ ጽቡቕ ባህሪ ክንጠባይክን ብኸምዚ ክትካእ ብፍጹም ኣብ ሓሳበይ ኣይነበረን ክትፈልጢ ኩሉ ነገር ክናዓይ ድቦላ ይኾይኑኒ ዘሎ ጉድለታ ኣብ መንጋር ነበራ ግና ስኒት እናፈለጠት ትእብስ ብምንባራ ንኽትቅበለን ዘለዋ ተኽእሎ ዝተሓተ ምዃኑ ይፈልጣ ነበራ እዚ ድማ ግብሪ ኸገሪምኒ ዘበለኒ ቁሩብ ነፍስኹም ኻን ክስእኒ ስኒት ናይ ማእስ ባህሪ እዚ መልሳ ዝደልያሉ ሕቶ ነበረ ማማ ትምኒት ዝተቐየረ ነገር እኮ የለን ኣነ ከም ተቐድም ትፈልጣኒ እየ ዘለኹ ኣብ ናይ ሓሶት መድረኽ ነበረት የዋፃኒ ዝበለቶ ሜልያ ትጥቀም ነይራ ስም ክዶ ስኒት ብዘይካ ስምካ ካልእ ነገር ኩሉ ጠባይኪ ኣካይዳኺ ባህርያኺ ቅንዕና ከምሳኺ የለን
ዘስተብሃላሉ ጠባያት ስኒት ኣምስርሳር ነበራ ጠባያ ካብ ምቕያር ንላዕሊ ግና ክትሕግዛ ዘይምኽኣላ እዩ ተዛረባ ነይሩ እዚ ኸኣ ድሕርዛ ምስ ተፈርጌሽ ክምምጻእ ዝተጠረየ እዩ ኣብ ክልተ ወርሒ ዘይኣክል ግዜ ማዕረኽ እንደዚ ክትቅየሪ እንድዕዳ እምበር ገለ ዝተኸወለን ነገር ስሎ ናይ ምግራም ርእሰን ነቕነቓ ንዓኸኒ ከምኡ ኮይኑ ተሰሚዕክን እምበር ኣብ ሓሶት ዓቂባ ክትቅጽል ስለ ዘይደለያ ኣብ መንጎኣቴን ካብ ምዝራብ ዓንቀጻ ማዕረኽ እንድኡ ንህይወት ግዳይ ጌራ ክትቅጽልን ንነፍሳ ሃስያ ክትነብርን ምድለያ ገረመን ብጥዕና እውን ተጠራጠራ ኣንተ በጃኽ ሕፈሪ ዘረበ እንትር ነበሮ ሕፍር ከይበለት ዘይነብሳ ክትመስል ትፍትን ምንባራ ኣቆጢዕወን ተኸኽበላ እታ ን5 ዓመት መመላእታ ምስአን ዝሰርሐት ስንድያ ካልእ ሰብ ክሳብ ዝጠራጥረኒን ኮይነን ነይረን ምስ ካልእ ሰብ ዘረባ ከይህልዋ ስለ ዝተጠራጠራ ድማ ቀዊለን ጠመተኣ እንታይ ስለ ዝኣበስኩ ሓፍር ድፍር ኢላ ኣብ መቐጻል ነበረት ከምኡ ጌራ ካብቲ ዝተዳለወላ ንሳ መጻወዳይላ ሰመየቶ ዘረባ ወይዘሮ ትምኒት እንተዘይሃዲማ ብድሕሪት ስዕብ ኩነት ንዓኣ እንታይ ሒዝላ ከም ዝመጽእ እንዶይ ነበራን ስለዚ ድሒሩ ኣብ ዝፍጠር ጉዳይ መሰናኽል ከይተፈጥረን ከሎ ቅድሚ ዝኣገረ ድልውነታ ከተረጋግጽ ነይርዋ ካብ ምሕሳው ንላዕሊ እዋ ስኒት እንተ ተረዲእኩካ ብዘይላ ማይ ክትላጺኒ ዘለኺ ነዲ ክትኣክል ሰቤትስ ኣፍክ መልእክ ክትሕስውኒ ኣንተ ቆልዓ ናይ ሰብ ዘይትገብሪ እንታይ ማዕረኽ እንደዚ ዘትረክ ዘሎ ምኽንያት ዶስ ኣበከት በጽሕልኪ ይኽንዕክኒ ኣጋር ዘውጽእ ዝመስል ስምዒተን ግዜኡ ዝኣኸለ ክመስል ስሩሕ ጀመረ ማማ ትምኒት ኣነ ሓስኹን ዝሕስወላ ኣብነት ድማ የብለይን ከም ዝጀመረቶ ድርቕ በለት ስኒት ኣማራጺ ኣብ ዘይብሉ ኣማራጺ ነይራ ኣብ ከምኡ ኩነት ምህላዋ ግን ዝርዳኣላ ትደሊ ነበረት ተዛሪባ ኣይተዛሪባ እቲ ወጽዓ ኩሉ ኣብ ነፍሳ ስለ ዝነበረ ትገብሮ ኣብ ምውሳን ኣብ ቀራና መንገዲ ነበረት ቆልዓ ደኣ ተጎኒፍክ እንዲኺ ስለ ዝገረመን ርእሰን ብስምዒት አንቀሳቐሳ ኣብ ውሽጠን ዝነበረ ስምዒት ንሰን ጥራይን ዝፈልጦ ቀልበን ገዚአን እቲ ዝበሃል ክሰምዓ ድላይ እኳ እንተነበረን ስኒት ግና ክትሕግዘን ኣይከኣለትን እዚ ሰብኣይ ማዕረኽ እንደዚ ኣፍካ ዓቢሱ ጸገም ክንኸይትዛረብ ገይርኪ ኣንተ ክንደይ ከተሓምቂ ዘለኸ የምዝራብ ከጸግመኪ እሞ ድማ ብዛዕባ ነፍስኺ ከም ፈረን ረምጢጠን ስምዒተን ገለጻ እዋይ ምጾታት ኣርኪቡና ከምዚ ኸኣሎ እዩ ንኸብርኻ ንምቅላስ ደወደይ ትስእኒኻ ኣቤት ሕመቕ ስንፍና ስኒት ስለ ዝቖጥዐን ብስምዒት ተዛረባ ኣብ ዘይከድን ጉዳይን ረኺበን ኣብ ሙሉእ ህይወተን ካብ ዘጋጠመን ጉዳያት ከምዚ ገይሩ ዝፈተነንን ዘደንጸወንን ጉዳይ ብፍጹም ኣጋጢሞን ኣይፈለጥን እዩ እሞ ድማ ንነፍስኻ ክብርና ኸላእካ ንሰብ ክትዕሞ ጥራይ ምስራሕ ካብቲ ናይ ሰነፋትን ሕማቓትን ሰብ ዝሰርሕዎ ግናይ ባህሪ ኢለኒን ዝርድኦ ስኒት እዚ ወዲ ኸመይ ገይሩ እዩ ንኸይትዛረባ ዓፊንክ ዘሎ ዋይ ጓለይ ዘይርከብ ባይ ኸረኺብኪ ምስክነይ ትረኻቢት መከራ ማማ ትምኒት እንታይ ደበዲለክኒ ተረፍ ስዕረታ ጸርጸር በለት ወይዘሮ ትምኒት ኮነ ኢለን ውሽጣን ምብዳህ ዝኣለምኦ መደብ ምንባሩ ንነፍሳ እመነታ ካብ ሕርቃን ዝብገስ ዘየለን ዘይጸንሕን ስምዒት ክወራ ጀመረ ዛጓለይ ዘረባ ኸኣርሚ ኣብ ዘረባኣ ከም ዝተጋገየት ኣስተብሂለን ክእርማ ኣፈተና እንተ ሰሚዓተኒ ግን ስኒት ኣነ ዝበደልኩ ኸየብለይን ባዕለኸ ኢኽን ነፍሲ ክትብድልያን ተሓስያን ዘለኺ ስኒት ጓለይ እቲ ትፈልጥዮ እሞ ንገርኒ ኣነ ድማ ኸማኺ ጓል ኣንስተይቲ ስለ ዝኾንኩ ትዝኽእሎ ክሕግዘኪ መጠናዊ ህድኣት ተላቢሰን ሓገዝ ሓተታ በጃኽለክን መሓራኒ ኣነ ወላ ሓንቲ ዝፈልጦ የብለይን ኣብ ዝቐደመ ሓሳባ ጸኒዓ ትርር በለት ንምንታይ ዕላማያ ደጋጊማ እናተመላለሰት ውሽጣ ትፍትሻ ነይራ ክርዳእ ኣይከኣለን ንሕማቕ ኣዲኑ ጽቡቓ ክሳብ ዘይፈለጠት ድማ ልባው ዲቓ ክትምልሰላ ከም ዘይትኽእል ይርዳእ ነበረ ሰሚዕክ ስኒት ካባኺ ካልእ ነገር ዝደለኹ ክመስለኪ ይኽእል እዩ ከምኡ ግን ኣይኮነን ዝያዳ ናትክ ውሕስነት ዝፈጥር ጉዳይ ስለ ዝኾነኒ እየ ክትነግርኒ ዝደሊ ዘለኹ እምበር እዚ ተላዒሉ ዘሎ ጉዳይ ካባይ ንላዕሊ ንዓኺ ይዝጠቅም ኣብ ህይወትክ ድማ ዓብ ግደ እዩ ዘለዎ ህድእ ኢለን ይቕጽላ ነበራ
ትራኳ እንተዘይጸላወኦ ኣብዘይ ከውን ነገር ብምንባሩ ግና ኣይተሓጎሰላን ኣብዲ ድማ በላ ኣብልበን እሞ ዝፈልጦ ብዘይብለይ መግለጽ ዘይብሉ ተርባጽ አንገደት ውሽጣውን ከም ሓያል መንጫዕጫዕታ እናተገላበጠ ንዝነበራ ሰላም ክዘርግ ይፍለጥ ኣነበረም ማማ ትምኒት እንታይ ክብለክን ይኽን ትደልያን ዘለኽን ደስ ዘየለምጽ እወ ከምዚ ኢነር ክብለክን ዘሎ ድሌትክን ፍርሓ ናብ ተርባጽ ሰጊሩ ቀላለዋ ስኒት ከይተረድአን ድምጸና በረኻ መልስ ስኒትዩ ከምኡ ገይርወን ኣብ ትፈልጦ ጉዳይ ድሕርሕር ምባላ ኸይኣኽላ ሓሶት ወሲኻ ካብ ዘጋጠመ ጉዳይ ተሃድም ምንባራ ኣቆጥዕን ስምዒ ኣግሂድክ ክነግረክ ይደልኒ እንተልክኒ ካልእ ጉዳይ ስለ ዝኾነ ከይፈተው ክቕበለክ ክግደደ ኣይፈልጥን እየ ትብል እንተሊኸ ግና ነፍስኻ ሃስኺ ከም ዝቐደመ ዝብለክ የብለይን ትብዒለን ውሳኔአን ኣፍለጣ ክርዳእክ ዘለዎ ግና ኣብ ገዛእ ጉዳይክ ምንጋር ተሓሲምክ እንዲኺ ነፍስኺ ወፂዕኻ ከም ምባል ንላዕሊ ዝብሎ የብለይን እንተቲ ናይ ጉዳይ ነገር ግና ንድሕሪ ዝብለሎ ኣብነት የብለይን ካልእ ተወሳኺ ዛዕባ ኸፈታ ናይቲ ዝነበርኩመን ዝሓደርኩሞን ቦታ ሙሉእ ሓበሬታ ስለ ዘለኒ እኹል ጭብጢ ሒዘ ዘለኹ ብኸመይ መንገዲ ከም ዘድመዓልኩም ድማ ብሓደ ክንርኢ ኢና ወድ ሓንኪ ከይደ ብድዲለን ወፃም ስኒት ድሕሪ ወይዘሮ ትምኒት ምውፅአን ተሰሚዕዋ ዘይፈልጥ ስምዒት ኣብ መላእ ኣካላ ተኻዕዩ ከም ፍጥፍታ ተፈለጣ ኣብ ቅድሚ መጋብኣያ ቀሪባ ህዝቢ ክሪኣን ብዛዕባ ክዛረብን ድማ ተራእያ ነፍሳ ክትስሕብ ድማ ተገደደት